ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣብ ሲኔማ ሰመረ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ንጽምዶ ኢንተርማርሸን ሎቶን ዘቀላጥፍ ወግዓዊ ወረቐት ብወናኒት ሊቸንሳ ዝኾነት ሎቶ ሳይክሊንግ ቲም ናብ ማሕበር ቅድድም ብሽክለታ ዓለም ከም ዝተረከበ ተሓቢሩ። ዝመጽእ ዓመት ኣብ ዓለማዊ ዙር ዳግማይ ንምውድዳር ምሉእ ፍቓድ ዝረኸበት ሎቶ፣ ነቲ ምስ ኢንተርማርሸ ዝገበረቶ ምትሕልፋጽ ድሕሪ ክንደይ ውረድ ደይብ ኣብቲ ብማሕበር ቅድድም ብሽክለታ ዓለም UCI ዝተዋህበን ገደብ ግዜ፣ ማለት ቅድሚ ብ15 ጥቅምቲ እያ ረኪባ። እታ ጋንታ ነቲ ዘቕረበቶ ወግዓዊ ወረቐትን ድሕሪ መጋረጃ ናይ መጻኢ መደባትን ብዝምልከት ወግዓዊ መግለጺ እውን ኣውጺኣ ኣላ። እታ ጋንታ ኣብ መግለጺኣ ቅድሚ ሰለስተ ኣዋርሕ ከም ሓሳብ ዝነቕለ ንምትሕውዋስ ሎቶን ኢንተርማርሸን ዝምልከት ጉዳይ ናብ ናይ ምሕታት ፍቓድ በጺሑ ከም ዘሎ ብምሕባር፣ ወናኒት ፍቓድ ሎቶ ዳግማይ ኣብ ዓለማዊ ዙር ወይ ድማ ወርልድ ቱር ኣብ ዝመጽእ ዓመት ንምምላስ ምስ ኢንተርማርሸ ጽምዶ ክትፈጥር ዘኽእላ ወግዓዊ ጠለብ ኣቕሪባ ምህላዋ ገሊጻ። ማሕበር ቅድድም ብሽክለታ ዓለም እውን ድሮ ኣብ ኢዱ ኣትዩ ዘሎ ሕቶ ፍቓድ ወረቐት ንቁጠባዊ ኩነታተን መምዩ ኣብ ዝቕጽሉ መዓልታት ወግዓዊ መልሲ ክህበን ትጽቢት ይግበር። ቤልጁማዊት ማዕከን ዜና HLN ከም ዝሓበረቶ፣ እቲ መሕተቲ ፍቓድ ምስ ዝተወሰነ ዘይተማልአ ሕጽረታት ቅድሚ እቲ ገደብ ግዜ ናብ ማሕበር ቅድድም ብሽክለታ ዓለም ከም ዝተረከበ ገሊጻ። ኤርትራዊ ቢንያም ግርማይ ዝወዳደረላ ኢንተርማርሸ ንቕጥዕታት ናይቲ ጽምዶ ተግባራዊ ካብ ምግባር ዝዕንቅጽ 2.5 ሚልዮን ኤሮ ዝግመት ሕጽረት ባጀት ኣጋጢምዋ እኳ እንተሎ፣ ኣብቲ ቀሪቡ ዘሎ ቅድመ ኩነት ግን እዛ ጋንታ ነዚ ሕጽረት ዝተማልአ ንምግባር ካብ ሽያጥ መካይን፣ ኣውቶቡሳትን ብሽክለታታትን ናይታ ጋንታ ብምሻጥ ነቲ ሕጽረታት ክትደፍኖ ምዃና ትገልጽ። ብዘይካዚ ካብ ዝሰናበቱ ኣባላት ስታፍ ምስልጣን ዝቑጠብ ገንዘብ እውን ኣካል ናይቲ መድፈኒ ሕጽረታት ባጀት ክኸውን ምዃኑ ይግለጽ። ብመሰረት ዓንቀጻት UCI ክልተ ብሰንኪ ፋይናንሳዊ ሕጽረታት ዝድመራ ክለባት ኣብ ባንኪ ውሕስነት ዝፈጥረለን ገንዘብ ክህልወንን ከምኡውን ግዴታዊ ዝኾነ መዋሊ ከማልኣ ከም ዘለወን ዝጠልብ እዩ። እቲ ካልእ ኣጸጋሚ ኩነታት ምኽሓስ ናይቶም ካብዘን ክለባት ዝወጹ ተቐዳደምቲ እዩ። እታ ብስም ሎቶ ኢንተርማርሸ ትምስረት ሓዳስ ጋንታ ካብ ወናኒት ሊቸንሳ ሎቶ 17 ካብ ኢንተርማርሸ ድማ 14 ተቐዳደምቲ ክትጥርንፍ እያ። እዚ ቁጽሪ ተደሚሩ 31 ተቐዳደምቲ ዝጥርንፍን ካብቲ UCI ዘቕምጦ ገደብ ተቐዳደምቲ ድማ ብሓደ ተቐዳዳማይ ዝዛይድ እዩ። ብመሰረት HLN ኣካል ናይዛ ሓዳስ ጋንታ ዘይኮኑ ተቐዳደምቲ ምስ ውዕሎም ይሰናበቱ ብምህላዎም መፍትሒ ዘድልዮ ገንዘባዊ ካሕሳ ኣብ እንግድዓ እዘን ክለባት እዩ። ብወገን ሎቶ ሎሬንዞ ቫን ደ ቨንከለ፣ ባፕቲስ ቬስትሮፈር፣ ብወገን ኢንተርማርሸ ድማ ካሜል ቦኒው፣ ድራይስ ዴ ፑተር፣ ዲዮን ስሚዝን ጌና መጻኢኦም ዘይተነጸረ ዘሎ ተቐዳደምቲ እዮም። መጻኢ ኤርትራዊ ኦሎምፒካዊ ተቐዳዳማይ ቢንያም ግርማይ እውን ዛጊት ኣይተነጸረን። እታ ሓዳስ ጋንታ ንቢንያም ኣብ ጋንታኣ ንምጽናሕ ልዑል ባህግን ድሌትን ከም ዘለዋ ይግለጽ። ቢንያም ካብ ኣብ እስራኤል ዝመደበራ እስራኤል ፕሪምየር ቴክ ወግዓዊ ሕቶ ከም ዝቐረበሉ እዩ ዝእመን። ወግዓዊ ሕቶ ጽምዶ ኢንተርማርሸን ሎቶን ተቐቢሉ ዝርከብ ማሕበር ቅድድም ብሽክለታ ዓለም ድሒሮም ብዝወጹ ምንጭታት መሰረት ቀዳም ወግዓዊ መልሱ ክህብ ምዃኑ ኣብ ዝግለጸሉ ዘሎ ግዜ ነዘን ክለባት ተደሚረን ዝቕጽል ዓመት ውድድረን ከካይዳ ናይ ምፍቃድ ተኽእሎ ድማ ልዕሊ እቲ ናይ ምንጻግ ውሳነ ዝዛይድ ምዃኑ ምስቲ ትካል ቅርበት ዘለዎም ኣካላት የረድኡ። ዝኸበርኩም ተኸታተልቲ ሲኔማ ሰመረ፣ ኣብ ዝተፈላለያ ማዕከናት ዜና ብሽክለታ ስም ሻምፒዮን ዓለም ታደይ ፖጋቻ ብቐጻሊ ይደጋገም ምህላዉ ኣብዚ እዋን ሰልችኩም ዝብል ግምት ኣለኒ። ናይ ሎም ዓመት ውድድር ናይ ስሎቬንያዊ ምናልባት ካብ ናይ ዝሓለፈ ዓመት እታ ዝበለጸት ክትበሃል ትኽእል እያ። ፖጋቻ ግን ናይ ኩሉ ግዜ ዝበለጸ ተቐዳዳማይ ድዩ? ምናልባት እቲ መልሲ እወ ክኸውን ይኽእል እዩ። ስለዚ ሎሚ ካልእ ዝተፈልየ ኩርናዕ ናይዚ ተቐዳዳማይ ክንድህስስ ኢና። ኣብ ናይ ሎሚ ትንተናና ድማ ታደይ ፖጋቻ ኣብዚ ዓመት ክዝክሮም ዘይደሊ ኣጋጣሚታት ኢና ክንድህስስ። ካብ ናይዚ ዓመት ውድድራት ታደይ ፖጋቻ ሕማቕ መዓልታት ከተውጽእ ኣዝዩ ከቢድ እዩ። ምኽንያቱ እዚ ስሎቬንያዊ ኣብዛ ትዛዘም ዘላ ዓመት ራብዓይ ዓወቱ ዙር ፈረንሳ፣ ሰለስተ ናይ ሞኒመንት ጸወታ፣ ካልኣይ ተኸታታሊ ዓወት ሻምፒዮን ዓለምን ፋልማይ ድማ ናይ ኤውሮጳ ሻምፒዮን ዝኾነላ ዓመት ስለ ዘሕለፈ። ይኹን ግን እዚ ስሎቬንያዊ ሰብን መዋትን ምዃኑ ንኣፍቃሪ ቅድድም ብሽክለታ ዘዘኻኽራ ሰለስተ ዓበይቲ ፍጻመታት የሕሊፉ እዩ። ቀዳማይ ኣብ ሻምፒዮን ዓለም ሩዋንዳ ኣብ ናይ ግዜ ውድድር ረሜኮ ኤቨኖፐል ኣርኪቡ ዝሓለፎ ፍጻመ። ሎሚ ዓመት ኣብ ኪጋሊ ዝተሰርዐ 40.6 ኪሎ ሜተር ዝርሕቀታ ናይ ውልቂ ናይ ግዜ ውድድር ኣብ መንጎቶም ናይዚ ግዜ ክልተ ዓርሞሸሽ ተቐዳደምቲ ናይቲ ዓውዲ ታደይ ፖጋቻን ረሜኮ ኤቨኖፐልን ልዑል ናይ ቃልሲ መንፈስ ክረኣየላ ትጽቢት ዝተገብረላ ውድድር ነይራ። ገለገለ ወገናት ድማ ታደይ ፖጋቻ ዝቐልጠፈ ተቐዳዳማይ ዓለም ዝኾነላ መዓልቲ ኣኺላ ክብሉ ክገልጹ ተሰሚዖም። ይኹን ግን እታ ውድድር ሬሜኮ ኤቨኖፐል ኣብ ዝመልኮ ዓውዲ ምሕረት ዘይብሉ ተቐዳዳማይ ምዃኑ ናብ ዝተረፉ ተቐዳደምቲ መልእኽቲ ዘሕለፈሉ ዓወት እዩ ጸንቢሉ። ኣብ ቀዳመይቲ መለክዒት ንቑጣ ናይቲ ውድድር ኤቨኖፐል ካብ ታደይ ፖጋቻ ብ1 ደቂቕ ዝበልጽ ግዜ ይሃርም ከም ዘሎ እዩ ተገሊጹ። ድሒሩ ድማ እዩ እቲ ኣሰንባዲ ፍጻመ ተኸሲቱ። ኤቨኖፐል ነቲ ኣብ ናይ ፖጋቻ ዘመን ዕብላል ክጋጥም ትጽቢት ዘይተገብረሉ ነቲ ኮኾብ ቅድድም ብሽክለታ ፖጋቻ ኣርኪቡ ሓሊፍዎ። ኤቨኖፐል ንሳልሳይ ተኸታታሊ ዓወቱ ኢዱ ከልዕል እንከሎ ካብ ኤቨኖፐል ብ2 ደቂቕን 30 ካልኢትን ቀዲሙ ተበጊሱ ዝነበረ ታደይ ፖጋቻ ድማ ብ2 ደቂቕን 37 ካልኢትን ድሒሩ ራብዓይ ተርታ ሒዙ ሕንጻጽ ረጊጹ። ንሓደ ንውጽኢት ናይ ሓደ ውድድር ዝውስን ዝነበረ ተቐዳዳማይ ኣብ ዝለዓሉ ውድድራት ኣብ ዝካየዱ ናይ ግዜ ቃልሲ ዘይከም ናይ ግራንድ ቱር ጥበብ ዝሓትት ምዃኑ ዘዘኻኸረ ውጽኢት እዩ ተመዝጊቡ። ፖጋቻ ድሕሪ ስዕረቱ ካብ ገጹ ፍሽኽታ ኣይፈለየን። ኣብ ውሽጡ ዝነበረ ቃጽሎ ግን ንምግማቱ ዘጸግም ኣይኮነን። ክንዲ ናይ ፖጋቻ ስዕረት ዝጸልኡ ሻምፒዮናት ውሑዳት እዮም። ኣብ ዝቐጸለ ሰሙን ኣብ ናይ ጽርግያ ውድድር ሻምፒዮን ዓለም ድማ ብኡ ንብኡ ሕንኡ ክፈዲ ተራእዩ። ዛጊት ታደይ ፖጋቻ ካብ ኣብ ግራንድ ቱራት ኣብ ዓቐብ ዝካየዱ ናይ ግዜ ውድድራት ወጻኢ ፖጋቻ ጌና ኣብ ናይ ግዜ ውድድር ቀስተ ደመናዊት ሻምፒዮን ዓለም ክዕወት ድሉው ምዃኑ ኣየርኣየን፣ ከምኡ እውን ኣየመስከረን። ካልኣይ ቱር ደ ፍራንስ መበል 11 መድረኽ። ኣብ መበል 11 መድረኽ ቱር ደ ፍራንስ ናይዚ ዓመት ወናኒ ብጫ ማልያ ቱር ደ ፍራንስ ንስክላዩ ካብ ሓደጋ ድሒኑ። ጸወታ ንክዛዘም 4 ኪሎ ሜተር ምስ ተረፎ ንስሙያት ተቐዳደምቲ ዝሓዘት ጉጅለ ልክዓዊ ቦታ ንምሓዝ ብፍጥነት ኣብ እትጓዓዘሉ ዝነበረት ግዜ ፖጋቻ ብሓደ ጽርግያ ዝቖረጸ ተቐዳዳማይ ተጠሊፉ ወዲቑ። ንዝተወሰነ ካልኢታት ድማ ዓለም ቅድድም ብሽክለታ ምስትንፋስ ኣቋሪጻ። መራሒ ናይቲ ውድድርን ናይዚ ዓውዲ ስፖርት ብሩህ ኮኾብን ፖጋቻ ኣብ መሬት ተሰጢሑ። ርእሲ ሻምፒዮን ዓለም ኣብ ደንደስ ጽርግያ ድሕሪ ምውዳቓ ናይ ቱር ደ ፍራንስ ቃልሱ ኣብ ሓደጋ ዝኣተወ መሰለ። ብተኣምር ፖጋቻ ናብ ኮረሻ ብሽክለቱ ተመሊሱ ውድድሩ ቀጺሉ። ማሊኡ እኳ እንተተቐደ ኣተኩርኡ ግን ኣብ ቦትኡ ቀጺሉ። ዓባይ ጉጅለ እሩም ጸወታ ብምጽዋት ናህራ ኣዝሒላ ንፖጋቻ ክሕወሳ ተጸንቢራቶ። ፖጋቻ ነታ መድረኽ ከይተጎደ ዛዚሙ ሓፈሻዊ መሪሕነቱ ምተዓቀበ። እንተኾነ ግን ካብ ዝገደደ እንተዘይኮይኑ ንውድድሩ ኣብ ቱር ደ ፍራንስ ከብቅዕ ንዘኽእሎ ሓደጋ ተቓሪቡ ነይሩ። ሳልሳይ ኣብ ፋልማይ ሱታፌ ፓሪስ ሩቤ ዘጋጠሞ ሓደጋ። ፓሪስ ሩቤ ፖጋቻ እቲ ዓቢ ፈተነን ተመክሮን ክቐስመሉ ትጽቢት ዝተገብረሉ ውድድር ነይሩ። እቲ ዝያዳ ተዓጻጻፊ ሻምፒዮን ናይቲ ስፖርት ነቲ ዝኸበደ ክላሲክ ቅድድም ብሽክለታ ክስዕሮ ይኽእል ድዩ ዝብል ሕቶ ኣልዒሉ እዩ ተኻይዱ። ሱታፌ ፖጋቻ ኣብ ፓሪስ ሩቤ ትጽቢት ዝተገብረሉ ነይሩ። ንዝበዝሐ ኪሎ ሜተር ናይቲ ውድድር ድማ ፖጋቻ ንቑሕ ኮይኑ ማዕረ ቫንደርፖል ቁመና ሃኒጹ እዩ ተጓዒዙ። ኣብቶም ኮብልስቶናት ነቲ ሓመድ ዝረግጸሉ ዝነበረ ብቕዓት ድማ ኣብቲ ውድድር ነባር እምበር ንፈለማ ግዜ ዝሳተፍ ዝነበረ ተቐዳዳማይ ኣየምሰሎን። ጸወታ ንክዛዘም 30 ኪሎ ሜተር ምስ ተረፎ ምስ ቫንደርፖል ኣጥቂዑ ኣብቲ ናይ ጨፈቃ ቦታ ኣብ ዝበጽሓሉ ነገራት ሃንደበት ተቐያየሩ። ፖጋቻ ኣብ ቅድሚት ኮይኑ ኩርናዕ ክጥወ ክብል ሮቱ ተሸኺሉ ወዲቑ። ቀልጢፉ ናብ ኮረሻ ብሽክለቱ ምምላስ ግን ኣይሓመቐን። ፖጋቻ ንዝተወሰነ ርሕቀት ነቲ ብቫንደርፖል ዝተፈጥረሉ ጋግ ዓቂቡ ተጓዒዙ እዩ። ነቲ ዕድል ዝመዝመዛ ቫንደርፖል ግን ነቲ ዕንወት መሊሱ ወሲኹሉ። ቫንደርፖል ብቅዲ ሶሎ ቀዳማይ ኮይኑ ናይ ዝሓለፈ ዓመት ዓወቱ ክዕቅብ እንከሎ፣ ፖጋቻ ድማ ኣካላቱ ደም እናተፍአ ኣሰር ቫንደርፖል ስዒቡ ኣብ ፋልማይ ሱታፌኡ ኣብቲ ቀንጻሊ ውድድር ካልኣይ ተርታ ሒዙ። ንሓደ ብዛዕባ ፓሪስ ሩቤ ውልቃዊ ብድሆ ኢሉ ዝገለጸ ተቐዳዳማይ ግን ዘይተወደአ ስራሕ ኮይኑ እዩ ተሰሚዕዎ። ፖጋቻ ኣብ ቀረባ እዋን ዓወት ፓሪስ ሩቤ ንምጉንጻፍ ናብቲ ውድድር ምምላሱ ዘጠራጥር ኣይኮነን። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።